ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዒልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን እዩ። ክቡራን ተኸታተልቲ መደብና እምበኣረይ፣ መደብና መደብኩም መደብ ድምፂ ሓርነት ኣህጉራዊ ውህደት እንሆለ ሰዓት 1 ድሕሪ ቀትሪ ሎሚ ዕለት 30 ሓምለ 2016 ዓመተ ምህረት ፈረንጂ እንሆ መደብና ናይ 1 ሰዓት ንጅምር። ፍርቂ ሰዓት ብትግርኛ፣ ፍርቂ ሰዓት ብዓረብ ከም ምዃኑ ኸዓ ንሕብር። ብምቕጻል ክቡራን ተኸታተልቲ መደብና፣ ምስ ናይ ሎሚ መደባትና ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና ብኩነታት ሃገርናን ህዝብናን ዓለምናን ዝተረጋገጹ ዜናታት ክንሕብር ክንፍትን ኢና። ብተወሳኺ ኸዓ፣ ናይ ሎሚ መወዳእታ ናይ ፈነዋና ስለ ዝኾነ ንእሽተይ ዕላል ኣብ መወዳእታ ምስቶም ውፍያት ተዋሳእቲ ናይዚ ሬድዮ ዕላል ክህልወና እዩ። ብኣጋጣሚ እዛ መወዳእታ መዓልቲ ኸዓ ንኹልኹም ተኸታተልቲ ድምፂ ሓርነት ብዝገበርኩምና ምትብባዕን ወፈያታትን ካልእ እውን ናይ ደርፊ ምርጫን ለወባታትን ደጊምና ደጋጊምና እናኣመስገና፣ ሕጂ ንቐጻሊ ድሕሪ ክልተ ሰሙን ክንረኻብ ከም ምዃንና ደጊምና ንሕብር። ኩሉ ግዜ ቀጥታ ክትረኽቡና ምስ ትደልዩ ናይ ስቱድዮና ቁጽሪ ስልኪ 0312690 ኮይኑ፣ ካብ ወጻኢ ምስ ዝኸውን ከኣ 0046312619 ኢልኩም ክትራኽቡና ትኽእሉ። ድሕሪ መደብና ምዝዛሙ ከኣ ኣብ ዩቱብ ድምፂ ሓርነት ጊሜይል.com ኣቲኹም ክትሰምዑና ከም ትኽእሉ ኸኣ ነዘኻኽር። ብምቕጻል ክቡራን ተኸታተልቲ መደብና እምበኣረይ፣ ሕጂ ሎሚ መደብ ኣቕረብቲ ፀሃይ ቀለታ፣ ባይረ ገብረወልድ ብቋንቋ ትግርኛ፣ ኣምጀድ ያሲን፣ ማሕሙድ እስማዒል ከዓ ብቋንቋ ዓረብ ኢና። ክትከታተሉና ሰናይ ምክትታል እናበልና ድሕሪ ቁሩብ ደቓይቕ ኣብ ርእሲ ዜና ክንኣቱ ኢና። ኣርእስተ ዜና ዕለት 30 ሓምለ 2016 ዓመተ ምህረት ፈረንጂ። ስቶክሆልም ሃገረ ሽወደን። ኣብ ከተማ ስቶክሆልም እቲ ንህዝቡን ንሃገሩን ዘይግደስ ጠላም ስርዓት መላኺ ውልቀ መላኺ ስርዓት ህግደፍ ሕጂ እውን እቲ ልሙድ ዳንኬርኡ ህዝቢ እናተዋረደን እናሞተን ፌስቲቫል ኣብ ምድላው ዘካይዶ ዘሎ ደለይቲ ፍትሒ ካብ ሙሉእ ስካንዲናቭያን ዓብዪ ሰላማዊ ሰልፊ ይዳለዉ ከም ዘለዉ ተፈሊጡ። እንደገና ሽወደን። ኣብ ሃገረ ሽወደን ሓተቲ ዕቑባ እናወሓዱ ይመፁ ከም ዘለዉ ናይ ስደተኛታት ምምሕዳር ቤት ጽሕፈት ጸብጻብ ኣቕሪቡ። ጀርመን ፍራንክፎርት። ፌስቲቫል ኤርትራ 2016 ኣብ ከተማ ፍራንክፎርት ምድላዋቱ ኣጻፋፊኡ ሓቢሩ። እንደገና ፍራንክፎርት። ድሮ እዚ ታሪኻዊ ፌስቲቫል እዚ ኣሰናዳኢ ሽማግለ ካልኣይ ጉባኤ ዞባ ኤውሮጳ ሰልፊ ዲሞክራሲ ህዝቢ ኤርትራ ስራሓት ኣብ ምዕሩይ ኣገባብ ኣዳልያ ከም ዘላ ሓቢራ። እንደገና ፍራንክፎርት። ጨንፈር ሰልፊ ዲሞክራሲ ህዝቢ ኤርትራ ጨንፈር ፍራንክፎርትን ከባቢኣን ስሩዕ ኣኼብኡ ኣካይዱ። ሕቡራት ሃገራት ኣሜሪካ በይ ኤርያ ኤርትራውያን ንዲሞክራሲያዊ ለውጢ ንኹሎም ኣሕዋቶም ደገፍቲ ስርዓት ህግደፍ ካብቲ ምስ ስርዓት ዘለዎም ጉዳይ መጠንቀቕታ ከም ዝሃቡ ተፈሊጡ። ሓፈሻዊ ሃለዋት ኣብ ሃገርና ህዝብና ኣብ ዝኸፍአን ኣብ ዝጸንከረን ኩነታት ከም ዘሎ ክንሕብር ኢና። እንደገና ናይ ኤርትራ ንኽቕየር ናብ ባንክ ዝተመልሰ ባጤራ ናቕፋ ግብሪ ክኽፍል ከም ዘገድድ እዚ ሓድሽ ሕጊ መላኽ ስርዓት ኣውፅኡ። ናይ መወዳእታ ዜናና ከዓ እቶም የመናውያን ሰለስተ ኣዋርሕ ተቐይዶም ነበሩ ነፃ ለቒቕዎም ዝብሉ ካልኦትን ክህሉ እዮም። ዜና ብዝርዝር። ስቶክሆልም። እቲ ኩነታትን ሃለዋት ህዝቡን ዝጠለመ ዘይግድሶ ውልቀ መላኽ ስርዓት ኣስመራ እቲ ልሙድ ዳንኬርኡ ፌስቲቫል ብዝሰምዮ ኣብ ከተማ ስቶክሆልም ናይ ስካንዲናቭያን ክገብር ጀሚሩ ከም ዘሎ ተፈሊጡ። ኩሎም ደለይቲ ፍትሒ ኣብ ስካንዲናቭያን ዝነብሩ ከዓ ዓብዪ ሰላማዊ ሰልፊ ይሸባሸቡ ከም ዘለዉ ካብ ስቶክሆልም ሕጂ ዝተሓበረና ይሕብር። እዚ ታሪኻዊ ሰላማዊ ሰልፊ እዚ ከዓ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ሓው መንግስቲ ኣብ ኣስመሮም ከምኡ እውን ኣባል ፈጻሚ ሽማግለ ሓላፊ ገንዘባዊ ጉዳያት ሓው ረዘነ ተስፋ ጽዮን ካልኦት ኣባላት ማእከላይ ባይቶ ናይ ሰልፊ ዲሞክራሲ ህዝቢ ኤርትራን መሰረታቶም ዝሳተፍዎ ከም ዝኾኑ፣ ልክዕ ሰዓት 2 እቲ ሰላማዊ ሰልፊ ከም ዝጅመር ካብ ስቶክሆልም ዝበፅሓና ሓበሬታ ገሊጹ። ሽወደን። ኣብ ሃገር ሽወደን ሓተቲ ዕቑባ እናወሓዱ ይመፁ ከም ዘለዉ ናይ ስደተኛታት ቤት ጽሕፈት ዝሃቦ ግምት ጸብጻብ ኣብ ዝተሓለፈ ሰሙን ዕለት 20 2016 እቲ ግምት ከዓ ካብ 30 ክሳብ 50,000 ትሒቱ ከም ዘሎ ሓቢሩ። ኣብ 2016 ጥራሕ 34,500 ተሓተትቲ ዑቕባ ከም ዝኾኑ፣ 3,000 ካብዚኣቶም ከኣ ትሕቲ ዕድመ ብዘይ ወለዲ ዝመጹ ከም ምዃኑ እቲ ሓበሬታ ይገልጽ። ክሳብ ሕጂ ኣብ 2016 ዑቕባ ዝሓተቱ ጥራሕ 15,488 ክኾኑ ከለዉ፣ ኣብ ወርሒ ሰነ ጥራሕ 2,000 ጥራሕ ከም ዝበጽሑ ከኣ ይሕብር። ብጸብጻብ ናይ ቤት ጽሕፈት ስደተኛ ሕቡራት ሃገራት ናይ ዓለም ከኣ ኣብ 2015 ንማእከላይ ባሕሪ ሰንጢቖም ንኤውሮጳ ዝመጹ 78,433 ክኾኑ ከለዉ፣ ኣብ 2016 ክሳብ ሎሚ ግን 10,189 ጥራሕ ምዃኖም ንታሕቲ ከም ዝወረደ ከኣ ጠቒሱ። ምስኡ ከምኡ ኢሉ እንከሎ፣ ሃገር ጀርመን ልዕሊ 1 ሚልዮን ስደተኛ ዑቕባ ዝሃበት ሃገር፣ ኣብ ልዕሊ መራሒታ ይኹን ካልኦት ፖለቲከኛታት ሓያለ ሸበራዊ መጥቃዕትታት ከም ዝተኻየደ ተፈሊጡ። መራሒት ናይ ሃገር ጀርመን ከኣ ነዚ ዝኸይድ ዘሎ ተቃውሞታት ንምስዓር ሕብረተሰባዊ ውሕደት ምስ ዝገራገጽ ጥራሕ እዩ ክትብል መደርኣ ኣስሚዓ። እታ ሃገር ብሰንኪ እቲ ተባዕ ተገዳስነታ ሓተትቲ ዑቕባ ሓያሎ ባርዕ ሓዊ ኣንጻር ስደተኛታት ከምኡ እውን ሰላማዊ ሰልፊ ይግበር ከም ዝነበረ ከኣ ይፍለጥ። ሕጂ ተቐማጦ ናይ ከተማታት ሃገር ሽወደን፣ ሃገር ጀርመን፣ እዚ ናይ ዶብ ጠጠው ክዕጾ ኣለዎ ዝብል ሰላማዊ ሰልፊ ናብ መራሒት ሃገር ኣንጀላ ማርከል ዘቕረብዎ፣ እሳ ግን ብንጹር ብሩህ እዚ ጠለባቶም ከም ዝነጸገቶ፣ እዚ ጥሩፋት የማናውያን ጀርመናውያን ዝገብርዎ ዘሎ ከኣኒ ሕጋዊ ከም ዘይምዃኑ ትማሊ ምሸት ኣረጋጊጻ። ጨንፈር ሰልፊ ዲሞክራሲ ህዝቢ ኤርትራ ፍራንክፎርትን ከባቢኣን ኣኼብኡ ኣካይዱ። ብዕለት 24 ወርሒ 7 2016 ዓመተ ምህረት ፈረንጂ ፍራንክፎርትን ከባቢኣን ዘለዉ ኣባላት ካብ ሰዓት 2 ክሳብ ሰዓት 4:30 ስሩዕ ወርሓዊ ኣኼቦም ኣካይዶም። ኣብዚ ታሪኻዊ ዝኾነ ኣጋጣሚ ናይ ወርሓዊ ኣኼባኦም ሓው ተስፋይ ወልደሚካኤል ደጊጋ ኣባል መሪሕነትን ኣባል ፈጻሚ ሽማግለ ሰልፊ ናይ ስርራዕ ሓላፊ ኣብ ጨንፈር ተረኺቡ ኣገዳሲ ዝኾነ ምዕዶን ኣስተምህሮን ንኹሎም መንእሰያት ዝካየደ ዘሎ ብንጹር ብብሩህ ምቕራቡ ሃብታምነት ናይቲ ኣኼባ ተገሊጹ። ካብኡ ምቕጻል ከኣ ውሽጣዊ ተቋማና እናካይዳናን ገጽ ናይ መጻኢት ኤርትራ ድማ ንወጻእተኛታት ክገልጽ ይግባእ። ንሳቶም መንእሰያት ድማ ተማሂርኩም ማዕቢልኩምን ምስ ባህልን ምዕባሌን ዘለኩም ናይ ሃገርኩም ክትላለዩ ኣለኩም ብምባል ምኽሩ ተስፋይ ለጊሱ። ኣብ መጨረሽታ ኩሎም መራሕቲ ጨናፍር ዘለዎም ሓላፍነት ታሽቢሎም ስሩዕ ኣኼባኦም ኣካይዶም። ብተወሳኺ ነቲ ታሪኻዊ ፈስቲቫል 2016 ዕጥቆም ኣደልዲሎም ዘድሊ ተወፋይነት ክገብሩ ከም ምዃኖም ከኣ ሓቢሮም። ፈስቲቫል ኤርትራ 2016 ፍራንክፈርትን ምድላዋቱን። ኣሰናዳኢ ሽማግለ ፈስቲቫል ዕለት 22 ወርሒ 7 2016 ኣብ ዝገበሮ ኣኼባ፣ ዓወት ንውጹዕ ህዝብና ብሓባራዊ ቃልስና ኣብ ዝብል ጭርሖ፣ ኣብ ምድላው ዘሎ ሰፊሕ በዓል ኤርትራ 2016 መደባቱ ኣብ ምውሃድን ምሕንጻጽን ኣሰላሲልዎ ዘሎ ዕማማት መዚኑ። ኣብቲ ኣኼባ ምስንዳእ መስርሕ ፈስቲቫል፣ ተሳትፎ ዕዱማትን ኣጋያሽን መደብ መንእሰያትን ሰፊሕ ዘትዩ። ናይ ሎሚ ዓመት ፈስቲቫል ካብቲ ዝሓለፈ ፈስቲቫል ፍሉይ ዝገብሮ ከኣ፣ መለለይታቱ ድማ ብቐዳምነት መቓልሕ ናይቲ ብሰልፊ ዲሞክራሲ ህዝቢ ኤርትራ ዝጽዋዕ ዘሎ ናይ ፖለቲካ ሓይልታት ምሁራት ኤርትራውያን ዘካየድዎ ሓባራዊ ልዝብ ወርክሾፕ ዝሰማዓሉ መድረኽ ምዃኑ ይፍለጥ። ካልኣይ ድማ ኣቦ ወንበር ኣድሆ ኮሚቴ ሽማግለ ናይ ናይሮቢ ንመስርሕ ኩሉ ሓቋፊ ካልኣይ ልዝብን በጺሕዎ ዘሎ ጉዕዞን ብተሳታፊ ናይ ህዝቢ ተራኺቡ ዝዝትየሉ ርእይቶ ህዝቢ ዝሰምዓሉ መድረኽ እውን ክኸውን ከም ምዃኑ ተሓቢሩ። ቀጺሉ ኣቶ ቶማስ ማንግሶን ዝተባህለ ኣባል ማሕበራዊ ሰልፊ ሃገር ሽወደን፣ ኣቦ ወንበር ማሕበር ሰላም ሽወደን፣ ኣቦ ወንበር ውሕስነት ዲሞክራሲ ብዘይጎነጻዊ ኣገባብ ልዝብ ዘረጋግጽ መምህር ናይ ዲሞክራሲ፣ ኣህጉራዊ ወተሃደራዊ ምትእስሳር ናይ ናቶ ዝጸልእ ወይ ከኣ ዘላቒ ሰላምን ምርዳእን ከም ዘመልክት መጽናዕቲ ሰፊሕ ጠቓሚ ኣስተምህሮ ዘቕርብሉ መጋባእያ ክኸውን እዩ። ብዘይካዚ፣ ምትእስሳር መንእሰያት ሰልፊ ዲሞክራሲ ህዝቢ ኤርትራ፣ መንእሰያትን ዓበይትን ኣንጻር ህግደፍ ብዝካየድ ዘሎ ቃልሲ ብሓደ ከይስጉሙ ዘጸግም ዘሎ ፍልልያት ንምጽባብ እንታይ ክንገብር ኣለና ዝብል መበገሲ ዝኾኑ መደባት ሰሪዑ ምድላዉ ተሓቢሩ ከም ዘሎ ከኣ ተፈሊጡ። ኣብ መጨረሽታ ኣሰናዳኢ ሽማግለ ፌስቲቫል ዝሰራቶም ዕማማት ድሕሪ ምምዛን ኣብ ዝስዕብ ግዜያት ክከታተሎ ዘሎ ዕማማት ተተሊሙ ፌስቲቫል 2016 ኣብ ዝሓለፈ ፌስቲቫላት ንላዕሊ ዝበለጸ ኣገባብ ክስራዕ መጋባእያ ዝተፈላለየ ዝንባሌታትን ሓሳባትን ኩለን ተሳተፍቲ ውድባትን ሲቪካውያን ማሕበራትን ዝሳተፍኦ ኩሉ ዜጋ ብእምነት ዝላዘበሉ ክኸውን ኣበርቲዑ ክሰርሕ ምዃኑ ከዓ ብምርግጋጽ ከዓ ኣኼብኡ ደምዲሙ። ኣሰናዲ ሽማግለ ካልኣይ ጉባኤ ዞባ ኤውሮጳ ሰልፊ ዲሞክራሲ ህዝቢ ኤርትራ ድሮ ፌስቲቫል ከም ዝካየድ ተፈሊጡ። ቅድሚ 6 ወርሒ ዝተመዘዘት ኣሰናዳኢት ሽማግለ ዞባ ኤውሮጳ እንሆ ድሕሪ ሓያሎ ርክብን መጽናዕትን ነብሳን ናይ ስራሓት ሽማግለታት ከፋፊላ ጽቡቕ ምድላው ከም ዝበጽሐት ኣብ ናይ ዕለት 18 ናይ 25 ሓምለ 2016 ዓመተ ምህረት ዘካየደቶ ኣኼባታት ኣስሚራትሉ። ኣስዒባ ከኣ ነዚ ታሪኻዊ ካልኣይ ጉባኤ ዞባ ኤውሮጳ ሰልፊ ዲሞክራሲ ህዝቢ ኤርትራ ኣብ ትሕቲ ትካላዊ ኣሰራርሓን ዲሞክራሲያዊ ተመክሮን ምሕያል ንቃለስ ዝብል ጭርሖ ኣብ ከተማ ፍራንክፎርት ንዕለት 11 ነሓሰ 2016 ክጋባእ ምዃኑ ወሲና። ኣሰናዳኢ ሽማግለ ቀንዲ መሰረታዊ ንስርሓ ንምምዕራይ ዘድሊ ቁጽሪ ተሳተፍቲ ወከልቲ መሰረታት ጨናፍር ኩሎም ኤውሮጳ ተረኪባ ኣጀንዳን ሰነዳት ጉባኤን እውን እንታይ ዝሓቆፈ ከም ምዃኑ ኸ ኣዳልያ ከም ዘላ ኸኣ ካብኡ ዝመጸና ሓበሬታ ሓቢሩ። ኣሜሪካ ከም ዝፍለጥ ኣብ 2014 ኣቐዲሙ ዝወፀ መጠንቀቕታ ምንባሩ ዝዝከር። እዚ ተደጋጋሚ ዝወፁ ዘሎ መጠንቀቕታ ተግባራዊ ንክኸውን ከዓ በይ ኤርያ ኤርትራውያን ዲሞክራሲያዊ ለውጢ ነዚ ጉዳይ እዚ ብዕቱብ ሒዙ ምስ ዝምልከቶም ኣካላት ሰብ መዚ ናይ ሃገር ኣሜሪካ ኢሚግሬሽን ሆምላንድ ሴክሬታሪ ዲፓርትመንት ኢሚግሬሽን ኤንድ ሆምላንድ ሴኩሪቲ ብምትሕባር ነቶም መሰል ዕቑባ ሓቲቶም ክነሶም 2% ናብ ዓዲ ዝመላለሱ ንምልላይ ስጉምቲ ምውሳድ ዕዉት ስራሕ ከም ዘሰላሰለ ተፈሊጡ። ነቲ ናይ 2014 መጠንቀቕታ ሸለ ብምባል ዝሃብኩሞ ማሕላ ክሒድኩም ተመሊስኩም ምስ ትኸዳዕ መከራን ስደትን ዝኸውን ዘሎ ስርዓት ክትደናገጹ ክትተሓገዙ ሕጊ ስለ ዘየፍቅድ መጠንቀቕታ ከም ዝህብ ዘሎ ሓቢሮም። ስለዚ እዞም ሓተት ዕቑባ ዝኾንኩም ኤርትራውያን ኣብ ፌስቲቫላት ህግደፍ ምስታፍ 200 ብምኽፋልን ክትቁጠቡ ምስቲ ስርዓት ዘለኩም ርክብ ምብታኽ ምስ ህዝብኹምን ክትውግኑ ክትጽውዑ ኣለኩም። እንተዘይኮይኑ ከም ቀደም የብስለክን ውሕጅ ወስደክን ኣብ ዳሕራይ ዋይ ዋይ ሕጂ ምስ ደለይቲ ፍትሒ ምጽጋዕ ኣገዳስን ዝብል መጠንቀቕታ ንኹሎም ኣብቲ ኣሜሪካ ዝቕመጡ ሓበሬታ ከም ዝሃበ ተፈሊጡ። መላኺ ስርዓት ኣስመራ ከምቲ ኩሉ ግዜ ሃለዋት ናይ ህዝብና መነባብሮ ህዝብና ኣብ ኤርትራ ድሕሪቲ ምቕያር ናይ ባጤራ ዝገበሮ ዝመረረን ዝበኣሰን እና ጸንከረን ይኸይድ ከም ዘሎ ሕጂ ካብ ሃገር ኤርትራ ዝመጸ ሰባት የረጋግጹ። እቲ ዝኸፍአ ከዓኒ እቲ ሸርፊ ናይ ናቕፋ 2700 በጺሑ ከም ዘሎ ይፍለጥ። እዚ ኮይኑ ዋጋ ናይ ሃለክቲ ኣቑሑት ግን ክልተ ሰለስተ ዕጽፊ ንሂሩ ኤርትራዊ ኣብ ውሽጢ ሃገሩ ዝበልዖን ሰትዮን ስእነት ገንዘብ ከዓ ኣብ ሕማቕ ኩነታት ከም ዘሎ ብልክዕ ኣብኡ ዝነበሩ ትማሊ ሓቢሮም። እቲ ጥራሕ ዘይኮነ፣ እቲ ዝኸፍአ ኣብ ኤርትራ ጥራሕ ዘይኮነ፣ ዓዘባ፣ ግፍዒ፣ ማእሰርቲ፣ መጭወይቲ ካብ ሱዳን፣ ካብ ስዑድያ፣ ቅሬታ፣ ካብ ሱዳን፣ ካብ ሊብያ፣ ካብ እስራኤል እውን ብሓይሊ ተጨውዮምን ተገዲዶምን በተን መንግስታት ብምትሕብባር ንኤርትራ ተገዲዶም ይጥረዙ ከም ዘለዉ ብዙሓት ኤርትራውያን ይውረ ኣሎ። ካብ ሊብያ፣ ካብ እስራኤል፣ ካብ ሱዳን ብተፈላለዩ ቁፅርታት ኣብ ዝሓለፈ ሰሙን ናበይ ኣትዮም ከም ዘይተፈልጠ እቲ ሓንቲ ተፈሊጣ ዘላ እዞም ሰባት እዚኣቶም ኣብ ባፅዕ ወሪዶም ድሓር ግን ኣበይ ከም ዝኸዱ ዝፈልጥ ኤርትራዊ የለን። ከምቲ ልሙድ መላኺ ስርዓት ህግደፍ ኣብ ሳዋ ጠጢቑ ንመንእሰይ ሓንጎሎም ዝብርዝን ህይወቶም ዘባላሹን ዘሎ ሕጂ እውን 29 ዙር ሳዋ ተፈጺሙ መበል 30 ከዓ ድሮ ካብ ብቕድሚ ትማሊ ንሳዋ ክወርድ ጀሚሩ ኣሎ። መሰኪን ወለዲ ደም እናጠዓሞም ከፋንዉ ከዓ ንርኢ ኣለና። ኣብዚ ሓሊፉ ጓሉ ንነፍስሄር ጋዜጠኛ ስነ ጥበባውን ፍስሃየ ዳሽዋ፣ መምህር ናይ መበል 25ን 26ን ዙር ዝነበረት ጓሉ ናብ ኢትዮጵያ ብሰላም ኢዳ ከም ዝሃበት ከኣ ትፈልጥ። እዛ መንእሰይ እዚኣ እቲ ሓቀኛ መሪር ሃለዋት፣ እቲ ረቂቕ ግናይ መርዛም ስልቲ ሜላን ምሕደራን ናይቲ ስርዓት ኣብ ሳዋ ንመንእሰይ ከመይ ገይሮም የባላሽዎምን ከኣ ብንጹር ትሕብር ኣላ። ምናልባሽ ኣብ ዝመጽእ ግዜ ከነቕርቦ ክንፍትን ኢና። ቀጺሉ ንዝቕየር ናብ ባንክ ዝምለስ ባጤራ ናቕፋ ግብሪ ክኸፍል ዘገድድ ሓድሽ ሕጊ መላኽ ስርዓት ኣውጺኡ። መንግስቲ ኤርትራ ንክቕይር ናብ ባንክ ዝተመልሰ ባጤራ ናቕፋ ግብሪ ከኽፍል ዘገድድ ሓድሽ ሕጊ ኣውጺኡ። እዚ ብወግዒ ዘይተሓበረ ሕጊ ምኽፋል ግብሪ ነቶም ካብ 100,000 ናቕፋ ንላዕሊ ዝመልሱ ጥራሕ ዝምልከት ምዃኑ ምንጭታት ሬድዮ ኤረና የረጋግጹ። እቶም ምንጭታት ብዝለኣኽዎ ሓበሬታ ካብ 100,000 ክሳብ 500,000 ናቕፋ ኣብ ባንክ ዘለዎ 2 ካብ ሚእቲ ክኸፍል፣ ካብ 500,000 ክሳብ 2 ሚልዮን ዘለዎ ኸኣ 3 ካብ ሚእታዊት ካብቲ ገንዘቡ ክኸፍል ከም ምዃኑ፣ ካብ 2 ሚልዮን ንላዕሊ ባንክ ዘለዎ ኸኣ 4 ሚእታዊት ግብሪ ክኸፍል ከም ምዃኑ የገድድ ከም ዘሎ ጉዳም ዝኾነ መምርሒ ርኢና። ሚኒስተር ቁጠባ ኣቶ ብርሃነ ሃብተማርያም ከኣ ብዛዕባ ዋሕዲ ባጤራ ናቕፋ ዝረአዮ ዘሎ ናህሪ ዋጋታት ተሓቲቱ ንቢቢሲ ኣብ ዝሃቦ መልሲ፣ ኣብ ምቕያር ባጤራ 40 ሚእታዊት ናይቲ ገንዘብ ከም ዘይተመልሰን፣ እዚ ድማ ብምውሓድ እቲ ባጤራ ኣሉታዊ ጽልዋ ከም ዝፈጠረን ብዕሊ ባዕሉ ከም ተናዘዘ ኣብ ቢቢሲ ዝሃቦ ቃለ መጠይቕ ኣረጋጊጹ። ባንክታት ኤርትራ ጥርሑ ስለ ዝተረፈ ባጤራ ምቕያር እንእክቦ ፈተና ዝበለ ሚኒስተር፣ እንተኾነ እቲ 40 ሚእታዊት ናይ ባጤራ ብዘይሕጋዊ መንገዲ ዝተወነነ ብምንባሩ ኸኣ ከም ዘይተመለሰ ገሊጹ። ናይ መወዳእታ ዜናና፣ ኣብ ኤርትራ ን3 ኣዋርሕ ተቐይዶም ዝጸንሑ ኣርባዕተ የመናውያን ተለቒቖም። ብዕለት 29 ሓምለ 2016 ዝወፀ ኣብ ኤርትራ ተቐይዶም ዝጸንሑ ኣርባዕተ የመናውያን ብዕለት 26 ነጻ ወጺኦም። እዞም ገፈፍቲ ዓሳ ምዃኖም ዝፍለጡ ኣርባዕተ የመናውያን ቅድሚ 3 ወርሒ ኣብ ሃገራዊ ማይ ክሊ ማይ ቀይሕ ባሕሪ እናጀለቡ እንከለዉ ብሓይሊ ባሕሪ ኤርትራ ከም ዝተታሕዙ መግለጺ ኣገልግሎት ዜና ናይ የመን የመልክት። እዞም ተወላዶ ናይታ ኣብ ዞባ ጣይዝ እትርከብ ከተማ ሞቻ ዝኾኑ ኣርባዕተ የመናውያን ኣብ ኤርትራ ድሕሪ ምፍናዎም ብጃልባ ናብ ወደባዊት ከተማ ሖደይዳ ከም ዝኣተዉ ሓቢሩ። ኤርትራን የመንን ብጉዳይ ምትሕሓዝ ገፈፍቲ ዓሳ ሓያሎ ዓመታት ክሰሓባ ከም ዝጸንሓ ኸኣ ይፍለጥ። መንግስቲ ኤርትራ ኣብዚ 3 ዓመታት እዚኦም ዝበዝሑ 1,000 የመናውያን ገፈፍቲ ዓሳ ክትለቅቕ እንከላ መግለጺ ግን ጌና ኣይሃበትሉን። መንግስቲ የመን ብኣንጻሩ ብዛዕባ ምትሓዝ የመናውያን ገፈፍቲ ዓሳ ብኤርትራ ብቐጻሊ ክትሕብር ጸኒሓ እያ። ክቡራን ተኸታተልቲ መደብና እምበኣረይ ናይ ሎሚ ዜናና ኣብዚ ንዝዝም ኣለና። ሕጂ እዚ ግናይ ስርዓት ከምዚ ኣብ ስቶክሆልም ዝኸይድ ዘሎ ኣብ ኩሉ ኩርናዓት ዓለም እውን ኩሎም ደለይቲ ፍትሒ ከኣ ዝተኣሳሰሩሉን ዝብሉሉን ዝሕይሉን ዘለዉ እዚ ግናይ ስርዓት ዘልግሰሉ ካብ ውሽጡ ከልግስ ስለ ዝኾነ እስኪ ዑስማን ዓብደርሒም ነታ ዝፈትዋ ሃገሩ ኣብ ገዛና ዘለዉ ሰብ ክራይ ክወፅኦም ክመፁ ስድራይ ዝብል እዚ ኸኣ እስኪ እዚኣ ክጋብዘኩም። ክቡራን ተኸታተልቲ መደብና እምበኣረይ ዑስማን ዝብሎ ዘሎ ኣገዳሲ እዩ። ምኽንያቱ ኣገዳሲ ኩለን ሲቪካውያን ማሕበራት ኩኑ፣ ኩሎም ደለይቲ ፍትሒ፣ ኩለን ውድባት ሕጂ ኣብ ናይ ሓባር ቃልሲ ብኸመይ ኣገባብ ንዛመድን ከመይ ንወሃሃድን ድሮ በሲሉ ስለ ዘሎ ብኡ ኢና ኣምፂናያ እዚኣ ናይ ዑስማን ማለት እዩ። ሕጂ ርእሰ ኣንቀጽ ናይ ሰልፊ ዲሞክራሲ ከዓ ልክዕ ምስዚ ኩነታት ዝሰማማዕ ማለት ምስ መንን ኣብ ምንታይን ንዛመድ ብዝብል እስኪ እዚ ኣገዳሲ ኣስተምህሮ ንስማዕ። ምስ መንን ኣብ ምንታይን ንዛመድ? ርእሰ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ዝምድና ብዙሕ መልክዕን መንቀልን ኣለዎ። ንኣብነት ናይ ስጋ ዝምድና ኣሎ። ካብኡ ሓሊፉ ኣብ ረብሓ ዝተመስረተ ናይ ሓቢርካ ምስራሕ ዝምድና እውን ኣሎ። ንሕና ኣብዚ ንዛረበሉ ዘለና ዝምድና ግና ናይ ዕላማን መትከልን ዝምድና እዩ። ሓደ ጉዳይ ንምፍጻም ክትብገስ እንከለኻ እሞ ውጽኢቱ ናይ ሓባር ክኸውን እንከሎ ዝምድና ፈጢርካ ዓቕሚ ብምድላብ ምንቅስቓስ ተመራጺ እዩ። ኣብዚ ምስ መን ትዛመድ ኣብ ምምራጽን ምውሳንን ጥንቁቕ ምዃን ውጽኢት እቲ ዝምድና ኣድማዒ ክኸውን ወሳኒ እዩ። መዛምቲ ክትመርጽ እንከለኻ ኣብ ግምት ከተእትዎ ኣብ ዝግባኣካ ረቑሓይታት እቲ መዛምትኻ ካብቲ ዝፍጠር ዝምድና ተጠቃሚ ምዃኑን ዘይምዃኑን ምርግጋጽ እዩ። ብዘይካዚ ነዚ ረብሓኡ ክረጋገጽ ከዛምደካ ቁሩብ ምዃኑን ዘይምዃኑን ምድህሳስ እውን ካልእ ኣገዳሲ ቅድመ ኩነት እዩ። እንዳጸዋዕካዮ ጸማም እዝኒ ምስ ዝህበካ ምዝማት ስለ ዘይኣክል፣ እዚ ዘርእየና ድማ ዝምድና ዝድልድልን ቀጻልነት ዝህልዎቶም ዝምስርትዎ ተዛመድቲ ካብቲ ዝምድና ማዕረ ተጠቀምቲ ምዃኖምን እንተኣሚኖም ጥራሕ ምዃኑ እውን እዩ። ካብዚ ሓሊፉ ዝምድና ካብቶም ተዛመድቲ ነቲ ሓደ ኣካል ጥራሕ ዝጠቅምን ዝብህጎን ጌርካ ክምስረት ኣይክእልን እዩ። እንተተፈተነ እውን ፋይዳን ቀጻልነት ክህልዎ ኣይክእልን። ዝምድና ነናትካ ረብሓ ጥራሕ ከተዕውት ምውጣን ዝረጋገጽ ኣይኮነን። ብኣንጻሩ ዝምድና ናትካ ረብሓ ጥራሕ ዘይኮነስ ናይቲ መዛምትኻ ተጠቃምነት እውን ኣብ ግምት እንዳእትኻ ዝረጋገጽ እዩ። ምናልባት ግና ዝምድና ከም ዝኾነ ተረኽቦ ብመስርሕ ክብ ለጠቕ ስለ ዝጓዓዝ፣ እቲ ካብቲ ዝምድና ዝርከብ ረብሓ ብዝተወሰነ ደረጅኡ ንዝተወሰነ መድረኽ ናብቲ ሓደ ወገን ካብቶም ተዛመድቲ ናይ ምዝዛው ባህሪ ክህልዎ ይኽእል እዩ። እቲ ምዝዛው ኩሉ ግዜ ናብቲ ሓደ ኣቕጣጫ ጥራሕ ዘይኮነ ክቀያየር እውን ይኽእል። ዝምድናን ኣድላይነቱን ስለ ዝተረኣየ ሃንደፍ ኢልካ ዝእቶ ዘይኮነ ኣጽኒዕኻ ኣትሕዞ መስርሕ እዩ። እቲ ዝምድና ምእንቲ ክድልድልን ክቕጽልን ሕድገት እትገብረሎም ጉዳያትን ኣብ ትሕቲ ዝኾነ ይኹን ኩነታት ምእንቲ ዝምድና ኢልካ ዘይትዕጸፈሎም ንህልውናኻ ዝፈታተን ጉዳያት ኣለሊኻ ምእታውን የድሊ እዩ። እዚ ደቂቕ ሕሳብን ጥንቃቐን ብኹሎም ተዛመድቲ ወገናት ዝረአ እዩ። ካብዚ ምብጋስ፣ ከምቲ ንስኻ ምእንቲ ዝምድናልካ ኣብ ዋጋ ዕዳጋ ከተውርዶም ዘይግባኣካ ኣዕኑድ ዝህልውኻ፣ ኣብቲ መዛምድትኻ እውን ከምኡ ክህም ዝህሉ ምግንዛብ ከኣ የድሊ። ካብዚ ምንቃል ካብ ኩሉ መዛምድትኻ እትጽበዮ ሕድገት እውን ኣቐዲምካ ምግማት ይከኣል እዩ። ካብኡ ንላዕሊ ክትደፍኦ ተሃቂንካ፣ መዛምድትኻ እውን ከምኡ ደፊኡ ናብቲ ናቱ ረብሓ ከእትወካ ተፈቲኑ፣ እቲ ማዕረ ተጠቃምነት ዝብል መትከልን ዝምድናን ስለ ዝህሰ፣ እቲ ዝምድና እውን ኣብ ሓደጋ ክወድቕ ይኽእል እዩ። ምኽንያቱ፣ ምዝማት ማለት ኩልንተናኻ ሓደ ምዃን ማለት ዘይኮነስ፣ ንፍልልያት ቦታኦም ኣትሒዝካ ካብቶም ንኽልቴኻ ዘርብሑ ምስራሕ ማለት ምዃኑ ግንዛበ ስለ ዘድልዮ እዩ። እዚ ኣብ መንጎ ውድባት ጥራሕ ዘይኮነ፣ ኣብ መንጎ መንግስታት እውን ክረአ እንዕዘቦ እውን እዩ። ዝምድና ነዊሕ ዝጠመተን ኣብ መሰረታዊ ጉዳያት ዘትከለን እምበር፣ ኣብ መሰረታዊ ዘይኮነ ጉዳያት ኣትኪሉ ከም መፍትሒ ግዝያዊ ጸገም ጥራሕ ክረአ ኣይግባእን። እዚ ማለት ግና ኣብቶም ተዛመድቲ ብግዳም ይኹን ብውሽጢ ብዝፍጠር ምዕባለ ዝምድና ኣይቅየርን፣ ምናልባት እውን ኣይቋረጽን ማለት ኣይኮነን። ብመንጽር እዚ እዩ ከኣ ቀዋሚ ጎረቤት እምበር ቀዋሚ ዓርኪ የለን ዝበሃል። ኣብ ብዙሕ ኣጋጣሚታት ከም ዝረአ፣ ዝምድና ውጽኢቱ ኣብ ሓጺር ግዜ ዝፈርስ፣ ዝሕፈስ ዘይኮነስ፣ ኣሕኲኽካ ኣብ ፍረ ንምብጽሑ ነዊሕ ግዜ ዝወስድ ክኸውን ይኽእል እዩ። ስለዚ ዝምድና ዝድልድል ብትዕግስቲ፣ ጽሩትን ንመሰረታዊ መትከልካ ብዘይፍሑቕ ሕድገት ምግባርን እምበር ብታህዋኽን ንዓይ ጥራሕ ይጥዓመንን ኣይክኸውንን እዩ። ዝምድና ኣብ መንጎ ነናቶም መትከላትን ዘለዎም ካልኦት ካብኡ ንላዕሊ ኣካላት ዝፍጠር ስለ ዝኾነ ምዕዋቱ ቀሊል ኣይኮነን። ምኽንያቱ ክትዛመድ እንከለኻ ብዛዕባ ናትካ መትከላትን ዕላማን ጥራሕ ዘይኮነ ብዛዕባ ናይ መዛምትኻ እውን ክትሓስብ እንትግደደሉ ስለ ዝኾነ ዝምድናና ክሰፍሕን ክጸብብን ዝኽእል እዚ ኣብ ስፍሓትን ጽበትን ናይቲ ምስ መዛምትኻ ዘራኽቡኻ ነጥብታት ዝምርኮስ እዩ። ኣብ መንጎ ተዛምድቲ ዘሎ ኩሉ መዳያዊ ፍልልያት ሚዛን ሓይሊ እውን ንዝምድና ይጸልዎ እዮም። ሰልፊ ዲሞክራሲ ህዝቢ ኤርትራ ምስ ዝተፈላለዩ ኤርትራዊ ናይ ለውጢ ሓይልታት ዘራኽቦም ነጥብታት ከም ዘለዎ ይኣምን። ኣብዚ እምነት እዚ ኣትኪሉ ክዛመድ እሞ ምስ መዛምድቱ ኮነ ናይ ለውጢ ሓይሊ ከተርንዕ ከኣ ይሰርሕ። ካብዚ ሓሊፉ ምስ ገለ ወገናት ህዝቢ ኤርትራ ኣብ መጻኢ ኤርትራ ብዘጽደቖ ቅዋም ኣቢሉ ናይ መወዳእታ ብይን ተዘይተበይንሎም፣ ሕጂ ኣብ መስርሕ ዝምድና ውድባት ዘይወድኡ ፍልልያት ከም ዘለዎ እውን ይርዳእ። ካብዚ ምንቃል፣ ሕጂ ዝገብሮ ዝምድና ካብቶም ምስ መዛምቱ ማዕረ ዝብጽሕዎ ዛዕባታት ምዃኑ ይግንዘብ። ንኣብነት፣ ኣብ ምውዳቕ ወጻዒ ስርዓት ህግደፍን ናብ ቅዋማዊ መንግስቲ ዘብጽሕ ናይ ምስግጋር መድረኽን ምጥጣሕ እውን ሓደ ባይታ እዩ። ክቡራን ተኸታተልቲ መደብና፣ እምበኣር ኣገዳሲ እዩ እዚ ዝተዘርበ ኣስተምህሮ። ካብዚ ምብጋስ ቃልሲ እዩ ዝድልየና። ህዝቢ ኤርትራ ካብ ንጎ ኣትሒዙ ተቓላሳይ ህዝቢ፣ ውፉይ ህዝቢ ስለ ዝኾነ ክንጋደል ኢና። ብነዚ ምምርጋድ ሓጻር ተጋዳላይ ትብል ዜማ ከጋብዘኩም እየ። ሓርነትና ንምንዳቕ ዶ ነጻነትና ሰዲዑ ዝተጋደለ ከይዕረፈ ጸላም ተደሪዑ ዓወት ጻማ ደምና ስዉእ ዝመስከረሉ ደራሲ ድነ ቁንቁና ኣካ ንስዉእ ቀቲሉ ውጹዕ ተጋዳላይ በጃ ዝስሩ ዓዱ ኣብ ረመጽ ደባላይ ሳባ ዝመንገዱ ኣብ ጸገም ከኣላይ ኣኻውሕ ዝዕርዱ ቅያ ሰሪሑ ቅያ ዝወረሰ ሓሽከት ጸላእቱ ዝደርመሰ ኣሽሓት ዓመታት ዝሓፈሰ ተጋዳላይ ኣይንስኻንዶ ተጋዳላይ ኣይንስኻንዶ ተጋዳሊት ኣይንስኽንዶ ተጋዳሊት ኣይንስኽንዶ ንስኹምንዶ። ኣዛኽሊልካ ብጾር ገድሊ ትቐዳማይ መግቡ ሓምሊ መሮር ዘይቅየር ገርዛማይ ጸንደላሕ ብስጋ እወ ከምዚ ኸማይ እዚ ደም ተኸድየ ኣያ ቃልሲ ሃብሮማይ ኣያ ቃልሲ ሃብሮማይ። ውጹዕ ተጋዳላይ በጃ ህዝቡ ዓዱ ኣብ ረመጽ ደባላይ ሳባ ዝመንገዱ ኣብ ጸገም ከኣላይ ኣኻውሕ ዝዕርዱ ቅያ ሰሪሑ ቅያ ዝወረሰ ሓሽከት ጸላእቱ ዝደርመሰ ኣሽሓት ዓመታት ዝሓፈሰ ተጋዳላይ ኣይንስኻንዶ ተጋዳላይ ኣይንስኻንዶ ተጋዳሊት ኣይንስኽንዶ ተጋዳሊት ኣይንስኽንዶ ንስ ንስኹም እንዶ። ክቡራን ተኸታተልቲ መደብና እምበኣር፣ እዛ ናይ ተጋዳላይ፣ ህዝብና ተጋዳላይ፣ ንሕና ተጋዳላይ፣ መሬትና ተጋዳላይ ስለ ዝኾነ ክንጋደል ኢና። ክሳብ እዚ ስርዓት እዚ ኣልጊሱ ፍትሓዊት ብስርዓተ ሕጊ ትመሓደር ዲሞክራሲያዊት ኤርትራ ንሃንጽ ማለት እዩ። ስለዚ ክቡራን ተኸታተልቲ መደብና፣ ቁሩብ ናይ ዓረብ ዓሚጽናዮም፣ ናይ ዓረብ መደብና ክንኣቱ ኢና። ስለዚ ከምቲ ዝበልናዮ ኣብ መወዳእታ ግን ንእሽተይ ዕላል ክህልወና ኣይትፈለዩና። ሕጂ ቀጥታ ኣብ ናይ ዓረብ መደብ ከእትወኩም እየ። سيداتي سادتي مستمعينا الكرام، السلام عليكم ورحمة الله تعالى وبركاته. أنتم مع إذاعة صوت الحرية. إذاعة صوت الحرية تبث برامجها من السويد على الFM 88، كما يمكنكم التواصل معنا عبر الجيميل وعبر تليفوناتنا وأيضا عبر الفيسبوك واليوتيوب. اليوم الموافق 30 من يوليو 2016، ونبدأ برامجنا من الساعة 1 ظهرا إلى 2. أما الآن سأنتقل بكم إلى نشرات الأخبار. سنبدأ أخبارنا اليوم من السويد. نريد أن ننبه كل المستمعين الكرام أنه ستبدأ مظاهرة في ستوكهولم ضد مهرجانات الهجدة في تمام الساعة 2 بقيادة حزب الشعب الديمقراطي الإريتري. نرجو كل الأحرار للالتحاق بها من أجل منع الرقص على جثث إخواننا وأخواتنا. وتوضيح للمجتمع السويدي أنه من أجل تعزيز شوكة الاضطهاد والظلم في إريتريا يقام هذا الاحتفال، وسيحضر التظاهر رئيس الحزب فرع السويد وقيادات في الحزب. أما في خبر آخر، السلطات الإريترية أفرجت عن أربع صيادين يمنيين. قال المصدر بشرطة خفر السواحل إن السلطات الإريترية أفرجت عن أربع صيادين يمنيين كانت احتجزتهم من عرض الحديدة سبأ البحر قبل 3 أشهر أثناء تواجدهم على متن قاربهم في المياه الدولية. وأكد المصدر في تصريح لوكالة الأنباء اليمنية سبأ أن الصيادين الذين كانوا محتجزين في إريتريا وهم جميعا من أهالي المخا، ومن المعروف أن السلطات الإريترية تحتجز العشرات من وصلوا إلى ميناء الاصطياد بالحديدة متن قارب صيد يمني، الصيادين اليمنيين والمصريين لفترات طويلة دون أن يقدموهم لمحاكمات قانونية، كما أنها لا تلقى بلا للمنشدات الدولية بشأن اعتقالهم المستمر للأجانب بعيدا عن القوانين الدولية. مجهولون يقتحمون مقر السفير الإريتري بطرابلس. أفادت مصادر دبلوماسية إريترية إن مجموعات مسلحة مجهولة الهوية اقتحمت ليلة الجمعة الماضي مقر إقامة السفير الإريتري بطرابلس، ليبيا، وألحقت إصابات متفاوتة بالسفير عبد الله موسى، مستخدمة عقاب البنادق والهراوات، كما نهبت المنزل واستولت على وثائق وأموال لم يستطع المصدر تقديرها، وكذلك المتعلقات الشخصية للسفير. السفير الذي يتلقى العلاج لم يدلي بأي تصريحات للإعلام الليبي حتى الآن، كما لم تورد الخبر وسائل الإعلام الإريترية الحكومية. ويعتبر السفير الإريتري عبد الله موسى من مناضلي الثورة الإريترية القدامى، وقد شغل عدة مواقع بعد التحرير، منها مدير عام إدارة الجوازات هذا، ولم تتوفر حتى الآن أسباب الحقيقية للحادث. في ملخص تقريري صحفي لمارتين بلاوت عن اجتماع البرلمان الهولندي بخصوص إريتريا. لخص الصحفي مارتين بلاوت ما ورد في اجتماع البرلمان الهولندي في 5 من يوليو 2016 بخصوص وضع حقوق الإنسان في إريتريا على النحو التالي: إبلاغ السفير الإريتري بإلغاء ضريبة ال2% من الدخل الذي يفرضها نظام أسمرة على الإريتريين المقيمين بهولندا، على أن تغلق السفارة في حالة عدم الالتزام بقرارها. 50% من الإريتريين المقيمين بهولندا يعتمدون في معاشهم اليومية على ما تنفقه عليهم الحكومة الهولندية، لذلك لا يمكن لأموال هولندا أن تسخر في تمويل نظام الهجدف عن طريق ضريبة ال2%، وبالتالي وفقا لهذه الرؤية وجب وقف تلك الضريبة. ثلاثة، بما أن هذا النظام من أسوأ النظم القمعية في العالم اليوم، يجب على حكومتنا الاعتراض على منح الاتحاد الأوروبي مبلغ 200 مليون يورو للنظام الإريتري على أن يدفع المبلغ للاجئين الإريتريين المتواجدين بدول المنطقة عوضا عن منحه للنظام. وفي خبر آخر، انشقاق مذيع كبير من التلفزيون الإريتري. أكدت إذاعة إيرنا أن المذيع الإريتري في التلفزيون الإريتري هينوك جرميكائيل قد انشق عن إعلام النظام وطلب حق اللجوء السياسي في ألمانيا، حسب ما نسبته الإذاعة لمصدرها. ويعتبر هينوك الثالث في سلسلة انشقاقات طالت كوادر إعلامية كبيرة في جهاز الإذاعة والتلفزيون الحكوميين. آخرها انشقاق الإداري والمذيع أحمد محمد عمر الذي قدم اللجوء السياسي في جنيف، والمذيع إياسو تولد الموجود الآن في دولة مجاورة لإريتريا، وذلك منذ شهر يونيو الماضي. هذا وتتربع إريتريا عالميا في آخر قائمة الدول المنتهكة لحقوق الصحافة والصحفيين حسب منظمة مراسلون بلا حدود. كما أن أكثر من 20 صحفي وصحيفة يعتبرون حتى الآن محتجزين في أمكنة لا يعلمها سوى جهاز الأمن الإريتري، وتدور شكوك حول وجودهم على قيد الحياة. ترحيل قسري ل 145 لاجئ ومساعي دبلوماسية في الخرطوم. كشفت إذاعة المنتدى في نشرتها يوم أمس الاثنين أن جهات إريترية وليبية وأوروبية قد رحلت عدد كبير من اللاجئين الإريتريين قسرا لبلادهم خلال عمليات دهم ومطاردة تمت في جنح الليل بتاريخ 18 يوليو الجاري في عدد من مراكز الانتظار على الشواطئ الليبية. وقد بلغ عدد المرحلين نحو 145 شابا وشابة، كما كشفت الإذاعة عن عملية مسح قامت بها السلطات الإيطالية وجهات أوروبية للحدود المشتركة بين مصر وليبيا والسودان بتاريخ 20 و21 يوليو، التي شهدت غارات على قوافل اللاجئين الإريتريين كانوا في طريقهم إلى ليبيا. وقد أصيب عدد كبير منهم وتلقوا العلاج بمستشفى أم درمان الحكومي حسب الإذاعة. على ذات الصعيد، أكدت مصادر مدنية إريترية بالخرطوم أن السفارة الإريترية هنالك تبذل جهود كبير مع السلطات الأمنية السودانية لترحيل أكثر من 20 لاجئا إريتريا كانوا قد دخلوا إلى الأراضي السودانية عبر ميناء سواكن على البحر الأحمر في منتصف الشهر الجاري، حيث قامت السلطات المحلية بسجنهم مع بعض السماسرة من الرشايدة، وغرمت كل واحد منهم 3000 جنيه بتهمة الدخول غير المشروع إلى البلاد. وتم ترحيلهم أخيرا إلى الخرطوم وإشعار السفارة بوجودهم، وتحاول السفارة إرجاعهم، وهذا ما أكدته أيضا إذاعة إرنا، والتي أضافت أن القائم بالأعمال الإريتري بالخرطوم إبراهيم إدريس قد نجح الأسبوع الماضي في ترحيل 40 شابا وشابة إلى أسمرة بعد التفاوض مع السلطات السودانية، ولم تستطع أي من المنظمات الإنسانية العاملة هنالك من التدخل لمنع ترحيل هؤلاء الشباب. مهرجان إريتري في فرانكفورت تم التجهيز بالكامل. لجنة تحضيرية للمهرجان تم التجهيز بالكامل الذي سوف يقام لمدة 3 أيام ابتداء من 12 أغسطس إلى 14 أغسطس تحت شعار نضالنا المشترك هو الضمان لنصر شعبنا المضطهد. وسوف يشاركون أصدقاء إريتريا كل من الصديق توماس مانغسوم رئيس اللجنة للشؤون الخارجية في الحزب الاشتراكي السويدي ورئيس منظمة السلام العالمي قسم السويد ورئيس جمعية إريتريا في قلوبنا، وأيضا التنظيمات الإريترية ومنظمات المجتمع المدني والدعوة للجميع. በዓል ቪየና። ወረቢ ለወደይ የት ገቢ፣ ወረቢ ለፈተይ የት ገቢ፣ ኣናዲ በዓል ቪየና። ኣሕ እንዶ እብል፣ ኣሕ እንዶ እብል ሓልፋ ሲኒን። ኣሕ እንዶ እብል፣ ኣሕ እንዶ እብል ሓልፋ ሲኒን። ሰብየ ምድሩ ሓዳሽ እዮም ወሓራዩ ምስል የቲም። ዓዱ ከለዎ ታብርሳ ከለዎ ወበሰኪ። ዓዱ ከለዎ ታብርሳ ከለዎ ወበሰኪ። ወረቢ ለወደይ የት ገቢ፣ ወረቢ ለፈተይ የት ገቢ፣ ኣናዲ በዓል ቪየና። ወረቢ ለወደይ የት ገቢ፣ ወረቢ ለፈተይ የት ገቢ፣ ኣናዲ በዓል ቪየና። ኣሕ እንዶ እብል፣ ኣሕ እንዶ እብል ለስክላ። ኣሕ እንዶ እብል፣ ኣሕ እንዶ እብል ለስክላ። ኣና ለረክዎ መረርዎ መጻኩም መንትክላ። ይትረወ ምን ወይ ትስምዕ ወሚን መራዘላ። ይትረወ ምን ወይ ትስምዕ ወሚን መራዘላ። المستمعين الكرام، نعتذر عن خبر ورد بالخطأ، ألا وهو عن موضوع المظاهرة. ونريد أن نوضح أن المظاهرة ليست بقيادة حزب الشعب الإريتري، إنما سيحضرها أعضاء حزب الشعب بقيادة الرئيس فرع السويد. أما الآن سأنتقل بحضراتكم إلى فقرة المقالات، والتي سيقرأها الزميل أحمد محمود. ሓዋኒ ተከሬት፣ ሓዋኒ ተከሬ ለታየቼ። ሓዋኒ ተከሬት፣ ሓዋኒ ተከሬ ለታየቼ። ነፍሽ እንደ ቀሽሽ ወእንደ አትጋሩም ለለብሰቼ። ከብድ መንቆቅላ ምስጢር እግል ባዕላ ተርዋሐቼ። ከብድ መንቆቅላ ምስጢር እግል ባዕላ ተርዋሐቼ። عنوان مقالنا: متى يكون التعدد زينة؟ يقول الفلاسفة إن من أهمية الخلاف والتضاد أن الكون قائم على تناقض الأشياء، بمعنى آخر أنه لا وجود للكون بدون التناقض. إذن أن نعيش مختلفين أمر وجودي، والخلاف أيضا من جذور التعدد، فالتعدد والتباين قد يعود إلى اختلاف الجنس، النوع، أسلوب التفكير، المعتقد، المصلحة، إلى آخره. التعدد والتباين يزين المجتمع كما تتزين الأرض بمختلف أنواع الزهور والنباتات، ولا يكون الاختلاف زينة إلا إذا أدير بحكمة واتزان والإدارة الحكيمة. لذلك التعدد لا تكون إلا بإدارته بما يضمن مصالح مكونات التعدد. فأي ميل جانبي أو أسلوب غير سوي في إدارة التعدد والاختلاف يحيل التعدد من زينة إلى دمار شامل. أما الابتعاد عن الخلاف والتوجس منه واعتباره أمر خلاف وتباعد بين الناس، فهو هروب من الواقع لا يجدي فتيلا. لدينا نحن الإريتريين تعدد ينحدر منه الخلاف، فنحن متعددون دينيا، سياسيا، جغرافيا، عرقيا، نضاليا، اختلاف التجربة النضالية، وهذه كلها قابلة لأن تكون مصادر للخلاف. لكن لو أدرنا تلك الاختلافات على قاعدة المساواة، الحرية، العدل والنماء، فستكون بالفعل زينة وجمالا، ولو أدرناها بالعكس فستستدير بنا إلى العكس. ولكن لن يتحقق لنا ذلك إلا إذا رأينا لمن يختلف عنا بأكثر من عنصر للتعدد والاختلاف ما نراه لأنفسنا. وكل أنانية وحب للذات سوف يجعل من تعددنا وما ينتج عنه من خلافات واختلافات مصدرا للانهيار والتفتت بدلا من الغنى والجمال والتميز. علما أن الحروب والمشكلات الناشئة في العديد من دول العالم اليوم منبعها هو الفشل في إدارة التعدد والاختلاف، وما المواجهة القائمة والمتطاولة بيننا ونظام الهجدف والخلافات العسيرة في أوساطنا كمعسكر معارضة إلا دليل على فشلنا في إدارة تنوعنا. البعض يضع الكثرة العديد لمكونات المعارضة على رأس عيوبها ومشاكلها. صحيح إن الكثرة السياسية والتنظيمية بهذه العدد غير المبرر أمر صادم للنفس، لكن المشكلة تعود إلى عدم قدرتنا على وضع الخلاف والتعدد ضمن عوامل القوة والبناء، وليس عوامل الهدم والخلاف. لذا على من يتهيبون الخلاف والتعدد أن يقتربوا من ساحاته ليضعوه على قضبان الطريق الصحيح والبناء بدلا من الهروب منه والتنكر له. إن الكثرة والتعدد لا تمنع أحدا من الاتفاق على هدف مشترك والعمل على تحقيقه، وهذا أسلوب نضالي ناجح ومجرب. ولا ننسى أننا في هذا العصر بالذات نعيش زمان التعدد والاختلاف. Dahabi, dahabo, okotta habe mimi habo. Iziro otta andah sitlai balik le nasiri. Akazino ishek male, ummanin ko me halle. Takotta eregelele, ay duruma me lele. Kuma kano sodishite, saata kem kuma alsite. Ya hamiten, muhubiti, warhel shona kazirabliti. Esrite, kobahiti, hishmale yokien labahit. Yohanna, mi'azar lita awalileko, ishimbeti. Innehido, ukmar'ita, yalli nabak mi'yokmita. Ila husay masangale, kotahin meli, izgamale. Nakokino, afke gaba, marno kino, me'anraba. Dahabi, tei dahabo, oko habem, emi habo. Dahabi, tei dahabo, oko habem, emi habo. Dahabi, tei dahabo, te, dahabi, tei dahabo, dahabi, tei dahabo, te, dahabi, tei dahabo. Zero ta andah sitlai balik le nazir. Akazino ishek male ummanin ko me halle. Takota eregelele ay duruma me lele. Kuma kano sodishite saata kem kuma alsite. Ya hamiten muhubiti warhel shona kazirabliti. Esrite kobahiti hishmale yela bahiti. Yohanna mi'azar lita walileko ishimbeti. Innehido ukmar'ita yalli nabak mi'yokmita. Ila husay masangale kotahin meli mizgamale. Nakokino afke gaba marno kino me'anraba. Ajab kinni. Dahabi tei dahabo, kotta habem yahabo. Zirota andah sitlai balik le nasiri. Akazino ishek male, ummanin ko me halle. Takotta eregelele, ay duruma me lele. Kuma kano ሸውና ካዚራብሊ እሰሪቴ ኮባሂድ ሕሽመለ ዮክየላ ባሂድ ዮሃና ኒዓዛር ሊታወሊሌኮ እሽንዴቲ እነሂዶ ኦክመርዒታ የሊና ወክምዕዮኮሚታ ይላ ሑሰይ መሳንገሌ ኮታይን ሜሊ ምስገመሌ ነኩ ኪኖ ኣፍከ ጋባ መርኖ ኪኖ ሚዓንረባ ዳሃቢተይ ዳሃቦ። المستمعين الكرام، بهذا نكون قد وصلنا إلى آخر فقراتنا لهذا اليوم. نشكر لكم حسن المتابعة والاستماع، ونرجوكم أن تبقوا معنا لمواصلة نقاشنا لتقييم الإذاعة لهذه المدة التي طالت 7 أشهر، وسنكون على عطلة لمدة 3 أسابيع، وبعدها سنبدأ برامجنا من جديد. كما في العادة يمكنكم التواصل معنا عبر الإيميل، والآن تستمعوا إلى حلقاتنا عبر اليوتيوب والمشاركة في صفحتنا على الفيسبوك. هذا وأستودعكم الله مؤقتا. ክቡራን ተኸታተልቲ መደብና እምበኣረይ፣ ሕጂ ናይ ዓረብ መደብና ዛዚምና፣ ከምቲ መእተዊ ዝበልናኩም፣ ንሕና ኣሕዋትኩምን ደቅኹምን ኣያታትኩምን ንኸውን። እንሆ ናይ 7 ወርሒ ንዓኻትኩም ንግዱሳት ኤርትራውያን ኣሕዋት ዘሎ ዝተረጋገጹ ዜናታትን ኣስተምህሮታትን ኣብ ምቕራብ ግዜና ኣወፊና ዘገልገልናኩም፣ ሕጂ ዕረፍቲ ን2 ሰሙን ክንከይድ ስለ ዝኾንና፣ ሕጂ እስኪ፣ እቲ ርእይቶኹም እኮ መጸና እዩ። ኣብቲ ትርእይዎ ዩቱብ ይኹን ኣብ ሓበሬታ ዝመጸና ብልቢ ነመስግነኩም። ሕጂ እውን ንዝቐጸለ ድሕሪ 2 ሰሙን ዕረፍቲ ብሓድሽ መደብ ብሓድሽ መንፈስን ክንቀርብ ኢና። ስለዚ እዛ ምምሕዳር ናይ ሬድዮ ድምፂ ሓርነት ኣብ ሃገረ ሽወደን፣ ኣነ ፀሃየ ቀለታ እበሃል። ምሳይ ባይረ ገብረ ወልዲ ቋንቋ ትግርኛ፣ ኣምጀድ ያሲን ብዓረብ፣ ከምኡ እውን ማሕሙድ እስማዒል ከኣኒ ብዓረብ እዮም ዘለዉ። ስለዚ ክቡራን ኣሕዋት፣ መጀመርታ እንቋ ደሓን መጻኹም ዘይኮነሲ፣ እዚ ዝኸድናዮ ጉዕዞ ከመይ ረኺብኩሞ? እስኪ ባይረ ብኣኻ ክጅምር። እንግዲህ፣ መሰረቱ ጉዕዞና ጉዕዞ ናይ ሓባር ስራሕ፣ ብሓባር መደብ ዓቕምኻ ምውፋይ ስለ ዝኾነ፣ ብዝተኻእለና መጠን ንህዝብና እቲ እንኽእሎ ንብል፣ እንኽእሎ ዝበልና ከነገልግሎን ክንሰርሓሉን ብሓባር ጸኒሕና ኢና። እዚ ዝጸናሕናዮ ኸዓ ቅዱስ ዕላማ እዩ፣ ቅዱስ ተበግሶ እዩ። ተኸፊልና ወይ ድማ ንዝተፈልየ ነገር እንገብሮ ዝነበርና ጉዳይ ኣይኮነን። እወ፣ እንታይ ክብል እየ ደልየ መስለካ ባይረ፣ ብፍላይ ናትካ ፍልይ ዝበለ እዩ። ካብ ክልተ ኮሚን እንዳመጻኻ፣ ክልተ ድርብ እናኸፈልካ፣ ነዚ ታሪኻዊ ዝኾነ ተወፋይነት ንህዝብኻ ትገብሮ ኣለኻ ፍልይ ዘብሎ እዩ። ኣነ እኳ ኣብዚ ከተማ ስለ ዝቕመጥ፣ ኣብዚ ፓርቲ ኣለ ማለት እዩ። ንስኻ ግን ካብ ሂሲንገን እንዳመጻኻ፣ ኩሉ ግዜ ቀዳም ቀዳም ነቲ ክቡር ህዝብኻ፣ ተጋዳላይ ህዝብኻ ምግልጋል ብሓቂ ፍልይ ዘብሎ እዩ። ብልቢ ኣነ ከም ኣማእኻሊ ናይዚ፣ ኣንደርላይን ማለት፣ ኣንደርቴክና ዝብልዎ ማለት፣ ከትርሮ ዝደሊ፣ ከስምረሉ ዝደሊ፣ እቲ ናትካ ተወፋይነት ብልቢ። ኣብ ርእሲኡ እቲ ፍሉይ ዝኾነ ከዓኒ እቲ ሓባራዊ ስምምዕን ምውሃድን ኣብ ኩሉና ዘሎ እዩ ይብል። Thank you። ኣምጀድ ያሲን፣ ኣምጀድ መንእሰይ ኢኻ፣ ከም መንእሰይ ከኣ እቲ ዘለካ ሃገራዊ ስምዒት፣ ሃገራዊ ድልየት፣ ሃገራዊ ዕላማ፣ ነቲ ቁኑዕ መስመር፣ እቲ ብጾትካን ኣሕዋትካን ኣብቲ መሪር ቃልሲ ናይ ሳዋ፣ ሰሃራ፣ ሱዳን፣ ኢትዮጵያ፣ እዚ ኩሉ ጭቂ ታሽምቢልካ ኣብ ሽወደን ሓድሽ ኢኻ ዳርጋ። ሕጂ፣ መጀመርታ ናብዚ ምስታፍካ ከመይ፣ ስለምንታይ ኣብዚ ሬድዮ ክትነጥፍ መሪጽካ? شكرا، ፀሃየ። طبعا، أنا طبعا كنت بحب الإذاعة من زمان، وأتشرف أن أكون معكم عبر هذه المانحة. وطبعا أنت السبب في وجودي هنا، أنت من منحتنا هذه الفرصة، وأنا أعتبرها فرصة حياة، يعني، لأني بحب المجال وكذا. ومن جهة أخرى إنه كويس إنك تقدم شيء لشعبك وأن تبرز الحقيقة للمجتمع السويدي وكذا. أكيد. فأتمنى في الموسم الجاي إن شاء الله نتكلم عن مواضيع أخرى، ومن ضمنها نتكلم عن موضوع الترسيخ أو الفورينين الجديد اللي هو Eritreans Vänskapsförening. وأتمنى من كل الشباب بكل اللغات أن نوسع الدائرة شوي ونفتح المجال، وإنه هذه الإذاعة تفتح كل المجال لكل الشعب الإريتري المقيم في مدينة يوتوبوري وبارتيلي وكل ضواحي مدينة يوتوبوري. ኣይዋ፣ ጽቡቕ ኣለኻ። ድሓር ፍልይ ዘበሎ፣ ኣብ ናይ ሓድሽ ዓመትሲ ብትሽዓተ ቋንቋታትና ሰዲድናዮ። ብዙሕ ሰብ ከኣ ደስ ኢልዎ ማለት እዩ። ሕጂ እዚ ሃብታም ሃገር፣ እዚ ሃብታም ህዝቢ፣ እዚ ሓያል ህዝቢ፣ እዚ ተጋዳላይ ህዝቢ ብኸምዚ መንፈስ ናትካ ከማን ሰናይ ተበግሶ ብልቢ እየ ታሽም ዘብሎ። ኣብ ዝመጽእ ከኣ ብዝያዳ ማለት እዩ። ማሕሙድ በቲ ዘለዎ ዝነኣሰ ካብ ኩልና፣ ግን በቲ ናይ ቋንቋ ዓረብ ክእለቱ ብጣዕሚ ብጠባዩ ብታሽምኡ እሱ ጥራሕ ዘይኮነ፣ እቲ ክእለቱ ናይ ዳታ ንምቕራጽ ከማን ናይ ብሓቂ መምህር ናይቲ ዓቢ ግደ እዩ ማለት እዩ። ኣብ መንጎና ሕጂ ስዒድ ጣብሳ የለን እምበር እሱ ከማን ነይሩ፣ ግን ማሕሙድ ግን ፍልይ ዝበለ ኣነ ዝያዳ ብጠባዩን በቲ ምእዙዝነቱን በቲ ስነ ስርዓቱን ፍልይ ዝበለ ናይ ጽባሕ ኤርትራ ተካኢ ይብሉ እሳቶም እዞም ህግደፍ፣ ግን ኣንሕና ብሓቂ ተኪኣ ኤርትራዊ፣ ኤርትራ እየ ክብላ ዝደሊ። ስለዚ ማሕሙድ ሓወይ በቲ እተጋጠመ ሽግር ናይ ሓፍትኻ ናይ ሓዘን ተሳተፍቲ ኢና። ምኽንያቱ ሓፍትኻ፣ ትፈትዋ ሓፍትኻ ምንኣስካ ኣብዚ ግናይ ባሕሪ ከም ዝተሰውአት ንፈልጥ፣ ግን እቲ ናታ ንጹህ ደም ንዓና ነታ ንጽበያ ንደቅና ንደቅኻ ተስፋ እገብር ክሕግዘና ረቢ። ግን ኣነ ብጣዕሚ ብኣኻ ሕቡን ኩሩዕ እየ። ብወገንካ ሰላም ክትብሎ ተደሊኻ ጥራሕ እዩ እምበር ብዙሕ ታሽሙ ከገብለካ ኣይደልን ማሕሙድ። أولا أشكرك وأشكر الأخ بايرة على هذه الفرصة المتاحة لنا، كما قال أمجد كلها، ونتمنى من كل الشباب أن يعني يكون يقدروا يتفاعلوا، يقدموا حاجة للشعب، يعني أقل حاجة، ونتمنى إن شاء الله يتطور أكثر من كده، وندعم الشباب بأي مجالات، برضو يدعمونا بأي آرائهم، ونتمنى التوفيق من الجميع. ኣይዋ፣ ሽኩረን። ድሓር ብዝያዳ እንታይ እዩ፣ ከምቲ ኩልኹም ቅዱል ግዜ ከማን ዝሕብረኩም፣ ኣብዚ ሃገር እንድሕሪ ከም ማሕበር ኮይንካ፣ ሙሉእ ደገፍ፣ ሙሉእ ሓገዝ፣ ሙሉእ ባይታ ርሑው እዩ። ንሕና እንተ ደኣ ተሰሚርና፣ እንተ ደኣ ብሓባር እንታይ ሽሙ ሓደ መደብ ጌርና፣ እቲ መንግስቲ ሕጊ የፍቅድ እዩ፣ ዘድሊ ሓገዝ፣ ዘድሊ ታሽሙ ክበና ስለ ዝኽእል፣ ሕጂ እውን እንተኾነ፣ ኩሉ መንእሰይ ኤርትራ ኣብዚ ከባቢና ዘሎ፣ ኣብዚ ኤርትራ ናይ ልብና ትብል ታሪኻዊት ዝኾነት ታሽሙ ተሳቲፍና፣ ነዚ ሬድዮ ከነማዕብሎን ከነብሎን ከኣኒ ንሕና ቀዳማይ መደብና እዩ። ኣምጀድ፣ ፍልይ ዝበለ ክትብሎ ትደሊ እንተሎ መወዳእታ ነጥቢ፣ ግዜና ኣኺላ ማለት እዩ። ሕጂ ብኩሉ ክዛረብ እየ፣ ብትግርኛ፣ ብዓረብ፣ ገለ። ማለት ሲ፣ ንሕና እዚኣ Eritreans Vänskapsförening ትብል ዘላ፣ Eritreans Vänskapsförening። ሕጂ እዚኣ ሲ ንኩሉ ዓባይ ፍንስትራ እያ፣ ንኩሎም ኤርትራውያን፣ ንኩሎም መንእሰያት፣ ናይ ፍሉያት ሰባት ኣይኮነን እቲ ነገር። ናይ ኩሉ ሰብ እዩ፣ ናይ ኩሉ ኤርትራውያን እዩ። ናይ ኩሉ ነብሱ ከማዕብል ዝደሊ፣ ናይ ኩሉ ኣብ እቲ ሕብረተሰብ ናይ ሽወደን ኣክቲቭ ኣባል ንክኸውን ዝደሊ ዓባይ ዕድል ስለ ዝኾነት፣ በዚ ኣጋጣሚ እዚ ኣነ ንኩሎም ኤርትራውያን ጻውዒት ገብረሎም ማለት እዩ። የቐንየለይ። شكرا الأخ أمجد. ዲኻ፣ ዲኻ? እወ፣ እወ፣ ባይረ፣ እስኪ። شكرا الأخ أمجد والأخ محمود. ولادي، بس أقول لكم أخوان، لكن لا، أنا أولاد أنتم يعني في الحقيقة، وأنا أتشرف بيكم، وحنحاول يعني حنكون نتوسع ونعمل كل شيء. والناس اللي سامعيننا كمان، إن شاء الله تسمعونا في كل يوم السبت، إلا 3 أسبوع ده حنكون إحنا غايبين من أجل الفستيفال في فرانكفورت، وكل عام وأنتم بخير. وأنت بألف خير. ኦኬ፣ ክቡራን ተኸታተልቲ መደብና፣ እምበኣረይ ናይ ሎሚ ናይ መደብና ሰናይ ሓጋይ ይግበረልና። ኣብ ዝመጽእ ዘሎ ድሕሪ 3 ሰሙን ኣራኽበና እናበልና ናይ ሎም መደብና ኣብዚ ንዛዝም።